بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يرزقنا العلم النافع والعمل الصالح، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته። እንሆ እምበኣር ኣስተምህሮና ዝጀመርናዮ፣ እንሻኣላህ ረቢ ክውፍቐና፣ ሎሚ እውን ነቲ ትሕዝቶና ክንቅጽል ኢና። ዘተ ንገብሮ ዘለና ምስ ክቡር ሓውና ሸኽ ኑር ሑሴን። ብመጀመርያ ሸኽ ኑር ሑሴን፣ እንቋዕ ደሓን መጻኹም ንብል። وعليكم السلام ورحمة الله وبركاته። እንቋዕ ደሓን ጸናሕኩም والمشاهدين، وبارك الله فيك وجزاك الله خيرا. بارك الله فيك ኣቡ ያሕያ። ኣልሓምዱሊላህ፣ ረቢ ወፊቑና። እዚ ኣብ መንጎ ተስፋን ከምኡ ድማ ፍርሕን ክኸውን ኣለዎ። ሰብ ብሓንቲ ሸነኽ ጥራሕ ክጓዓዝ ከም ዘይብሉ፣ ፍርሒ ጥራሕ ክኸውን ከም ዘይብሉ፣ ኣብ ተስፋ ጥራሕ። እዚ ክልቲኡ ሚዛናዊ እንተ ደኣ ኮይኑ፣ ኩላ ግዜ ናብቲ ዝድለይ ንጀና፣ نسأل الله عز وجل أن يبلغنا وأن يجعلنا من أهل الجنة፣ ናብኡ ኢኻ ትበጽሕ ኢልና። ኩላ ግዜ እታ ፈድል ናይ ረጃእ ብፍላይ፣ ያኒ ናብ ረቢ ስብሓን ወተዓላ ትስፉው ዝኸውን፣ እዚ ብዙሕ ፈዲላ፣ ብዙሕ ኣጅሪ እዩ ዘለዎ ማለት እዩ። ወሊዛሊክ ሓደ ካብቲ ተስፋታት ድህበካ፣ እንተ ደኣ ሓደ ሰብ ስኒ ናብ ረቢ ስብሓን ወተዓላ ተመሊሱ፣ ረበል ዓለሚን يفرح بتوبة عبده ዝብል። يفرح بتوبة عبده፣ እዚኣ ሕጂ ዓባይ ካብቲ ተስፋ ትህበና ማለት እዩ። ከምኡ እውን ዘንብታት እውን ኩላ ግዜ ምሳና ስለ ዘሎ ተስፋ ክንቆርጽ ከም ዘይብልና፣ እዛ ሓዲስ እዚኣ ኣብዚ ናይ ፈድሉ ረጃእ ዝዝክርዋ እያ እሞ ከም መእተዊት ብኣ ክትገብረልና። الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. طبعا እዚ ናይ ረጃእ ዝበልካዮ ኣወል ረጃእ ከይረሳዕክዋ ከለኹ ኣብ ሰለስተ ይምቅል። يا سلام። ኣይዋ፣ ኣብ ሰለስተ ይምቅል ضروري እዩ። ሕጂ ገለ ረጃእ ኣሎ፣ ሱብሓነላህ፣ ሓታ ኣብ ዓቂዳ ነገር፣ ኣብ ዓቂዳ ተደኢኻ፣ ኣብ ዓቂዳ፣ ኣብ እምነት ዝተበለ እዩ፣ ዝተኣሳሰረ እዩ። ሕጂ እንታይ እዩ እቲ ረጃእ ክንብል ከለና፣ ተስፋ ኩሉ ግዜ ሓደ ሰብ ኩሉ ተስፍኡ ካብ ረቢ ኮይኑ፣ እቲ ኸይር ዱንያ ወልኣኺራ ኣብ ኢድ ረቢ ምዃኑ ስለ ዝፈለጠ፣ ካብ ረቢ ክጠልቦ፣ ካብ ረቢ ክጽበ፣ ካብ ረቢ ክህቦ ረጃእ ክሓትት። ሓታ ብዙሕ ዱዓታት ኣሎ። رحمتك أرجو فلا تكلني إلى نفسي طرفة عين، أصلح لي الشأن كله لا إله إلا أنت። እዚ ረሱል ዝዓለሙና እዩ። ካብቲ ዝበለጸ ዱዓ እዩ። እዚ ሕጂ እዚ ረጃእ እዚ ኢሎምኻ ካብቲ ዝበለጸ ዒባዳ ፍቱው ዝኾነ ናብ ረቢ እዩ። يا سلام። ሓደ እዚ። ናብ ረቢ ጥራይ ተስፋ ክትገብር ከለኻ። እዚ ማለት እዚ ዝበልናዮ፣ እቲ ኸይር ናይ ዱንያን ናይ ኣኼራን ኣብ ኢድ ረቢ እዩ ዘሎ። ጀና ዝህብ ረቢ እዩ፣ ካብ ናር ዘድሕነና ረቢ እዩ፣ ርዝቂ ዝበና ኣብ ዱንያ፣ ሕጉሳት ዝገበርና ኣብ ዱንያን ኣብ ኣኼራን ኩሉ ረቢ እዩ። ስብሓን ወተዓላ። ተስፋናስ ኩሉ እዚ ካብ ረቢ ክኸውን ከሎ፣ ካብ ረቢ ክንሓትት ከለና፣ ዱዓ ክንገብር ከለና፣ እዚ ካብቲ ዝበለጸ ኢማን ዓመል ቀልቢ ስለ ዝኾነ፣ ዝበለጸ ዒባዳ እዩ። ፍቱው ዝኾነ ዒባዳ እንታይ እዩ? ፍቱው ዝኾነ ናብ ረቢ ዘቀራርብ። ዘቀራርብ ማለት እዩ። እዚ ስብሓነ ወተዓላ ናይ ቀልቢ ስለ ዝበለጸ ዒባዳ ኢልና። ሓንቲ እዚኣ። ካልኣይቲ ኣሎ ሽርክ ዝኾነ፣ ኩልኩል ዝኾነ ነገር ኣሎ። እዘን ኩልኩል ዝኾና ሙምክን ሰለስተ ኣርባዕተ ዝኾና ኣለዋ። ሓንቲ ኢሎምኻ ናብ ምዉት ከይድካ ተስፋና ካባኹም እዩ። ያዕኒ ረቢ ዝህብ ከሎስ ኣብቲ ምዉት ከይድካ ተስፋ ናብኡ ተስፋ ምግባር። ምግባር እዚ ሽርኪ እዩ፣ ካብ እስልምና የውጻካ እዩ። نسأل الله العافية። ሕጂ ክንደይ ኣሎ ኣብ ቀብሪ ምዉት እዩ፣ ሳሊሕ ዶ ወሊ ዶ ወላ ነቢ ዝኾነ ከይድካ፣ ማለት ርዝቂ ሃበኒ፣ ውላድ ሃበኒ፣ በጃኹም ከምዚ ኢልካ ማይ ሃቡና፣ ማይ ስኢንና ኣለና፣ እንታይ ደኣ ከምቲ ናይ ቅዱምኩም ተዓረቑና፣ ገለ መለ ትብል። እቲ ንረቢ ዝግባእ ሲ ናብ መኽሉቕ፣ ደሓን ወላ ዲሓርድናሎም ኮይና ከይንኸውን ንሕርደሎም፣ ገለ እዚ ኩሉ ሕጂ ሹፍ እቲ ተስፋ ናይ ረቢ ክንዲ ዝኸውን ናብ ቀብሪ ክትጠልቡ ከለኻ እዚ እንታይ ክኸውን ኣሎ? ሽርክ ዓቢ እዩ፣ ካብ እስልምና የውጻእካ፣ نسأل الله። ካልኣይ ከ ወላ እውን ምዉት ኣይኮነን፣ ላኪን ምሳኻ የለን። ጥያራ ነቕነቕ ኢላ ክትወድቕ ደልያ፣ ኣቦይ ፉላን ኣይትጋደፉና እባ፣ ኣብ ዓዲ ትርእይዋ ትህልዉ፣ ክንዲ ያ ኣላህ ያ ኣላህ ትብል። ምባል። ሕጂ ሲ መኽሉቕ ዘይክእሎ ነገር፣ ምሳኻ ዘየለ ነገር ይሰምዓኒ ኢልካ ገለ ዓይነት ተስፋ ክትገብር ከለኻ፣ ሹፍ፣ እዚ ክጡራረ እዩ። ኣይዋ። እዚ ተስፋ እኮ እዩ። ናዓም። ተስፋ ሕጂ ዘየለ ነገር እዩ፣ ዘይክእሎ ነገር መኽሉቕ ተስፋ ትገብር ኣለኻ። ወላ ብህይወቱ ይሃልው፣ ላኪን ምሳኻ የለን። ናዓም። እዚ ኸዓ ሽርክ እዩ። ናዓም። ጠይብ፣ ሳልሳይ ሽርክ ኸ? ሳልሳይ ሽርክ ኸዓ ሓታ ብህይወቱ ኣሎ። ምሳኻ ኣሎ። ሓድር። ኣይዋ። ከዛሊክ፣ ላኪን ዘይክእሎ ነገር ትሓቶ ከለኻ። ውላድ ድዩ፣ ርዝቂ ድዩ? ውላድ ድዩ፣ ርዝቂ ድዩ፣ ማይባ እንቶም እንታይ ኢልካ ክትሓቶ ከለኻ ዘይከኣል ነገር። ኣንታ ሓሚምና እኮ ኢና፣ እዛ ከምታ ናይ ቅድምኩም ሽፋ ሃቡና፣ ሽፋ ግበሩልና፣ ማዕርፍ ዕምርና ንውሕዎ። ርኩዕ ስጁድ ወኣነ እኮ ካብ ናር ክተድሕኑኒ እየ ደሊ ገለ ኢልካ ዘይከውን ረቢ ዝኽእሎ ነገር ክትሓቶም ከለኻ፣ እዚ ወላ ምሳኻ ሃሉ ሓይ ይኹን ዘይክእሎ መኽሉቕ ክትሓትት፣ እዚ ከዛሊክ ሽርክ እዩ። ኣይዋ። ሽርክነት እዩ። ናዓም። ካብ እስልምና ኣውጻእካ ኣሎ፣ ካብ ተውሒድ ኣውጻእካ ኣሎ፣ ነስኣል ላህ ልዓፍያ። ጠይብ፣ ናዓም። ሕጂ እታ ሓምሸይቲ ኣላ ሓንቲ። ዑላማ እኽተለፉ ፊሃ። ዑላማ ሽወያ ማለት ሲ መስኣላ ኣብ ክልተ ተመቒሎም ማለት እዩ። ሕጂ ተስፋኻ ናብ መን? ሓደ ህይወት ኣለዎ፣ ምሳኻ ኣሎ፣ ሰምዓካ፣ ይርእየካ፣ ዝኽእሎ ነገር ክትሓትት ከለኻ፣ ዝኽእሎ፣ ምሽ ዘይክእሎ፣ ዝኽእሎ ነገር ክትሓትት ከለኻ፣ እዚ ኣብ ክልተ ተመቒሎም ዑላማ። ገሊኦም የጁዝ ኢሎም፣ ይከኣል እዩ ክትሓትት። ለኣኑ እቲ ረጃ ልክዕ ከም ምንታይ ኢሎሞ? ከምዚ እስቲዓዛ፣ ዑቕባ ክትሓትት ከለኻ፣ ናዓም። ዕቑበኒ ክትብሎ ንሓደ፣ ናዓም። ወይ ከኣ እስቲዓና፣ ሓግዘኒ፣ እዚኣ ሓፍ ከብላ ደልየ ትብሎ፣ ናዓም። ልክዕ ከምኣ እያ። ዝኽእሎ ነገር ክትሓቶ፣ ሓግዘኒ ኢልካ፣ ኣይዋ። ሓይ ዝኾነ፣ ምሳኻ ዘሎ፣ ናዓም። እኽእሎ ተኾይኑ፣ ኣይዋ፣ ከምቲ ወተዓወኑ ኣትዩ ኣሎ ማለት። ኣብ ተዓውን ኣትዩ ኣሎ ማለት እዩ። ኣይዋ። እዚኣ ላ ባእስ ኢሎም፣ ናዓም። ገለ ዑላማ፣ ምን ድምኖም ሸኽ ኢብኒ ባዝ ረሒመሁላህ። ጠይብ፣ እዚኣ ዋሕዳ እያ። ጠብዓን፣ ህይወት ዘሎ፣ ምሳኻ ዘሎ፣ ዝኽእሎ፣ ፍጡር ዝኽእሎ ክትሓትት፣ ልክዕ ከምቲ እስቲዓዛ፣ እስቲዓና፣ ከምኡ ዘለዎ፣ ጠብዓን፣ ክትሓትት ዝፍቀደልካ፣ ልክዕ ከምኣ ኢሎም። እዚኣ ሓንቲ። ኣብ ክልተ እያ ትምቀል እዚኣ። ገሊኦም ኢሎም ከኣ፣ ገሊኦም ኢሎም፣ ወላ ህይወት ዘለዎ፣ ወላ ምሳኻ ሓድር ይህሉ፣ ይሰምዕ፣ ይርኢ ኣሎ። ወላ ፍጡር ዝኽእሎ እውን ኣይትሓትትን ኢኻ ኢሎም። ንምንታይ? ረጃእ ልክዕ ከም ተወኩል እዩ። ረጃእ ከም ተወኩል እዩ። እዚ እንታይ? ከም ተወኩል ዓመል ኣልቀልቢ ስለ ዝኾነ። እሞ እዚኣ ክስታይ ማለት እያ። ብልብኻ ድኽእሎ ተኾይኑ ሓግዘኒ ክትብሎ ጸገም የብልካን። ንዓባ እዚኣ ኣባ ሓግዘኒ ትብሎ ኣለኻ። ላኪን እታ ናይ ልብስ ገለስ እዚኣስ ይሕግዘኒ ኸውን ኢልካ ሕጂ ተስፋ ትገብረሉ ዘለኻ፣ ላኪን ይኽእላ እዩ። እወ። ሕጂ እዚኣ ገሊኦም ተገደፍካያ ትሕሸካ። ኣይዋ፣ ተገደፍካ። ምኽንያቱ ምስ ናይ ልቢ ስኒ ግደፎ። ኣይዋ። ጥራሕ መጺኻ ብኣካልካ ንዓባ እዚኣ ኣባ ከም ዝግበረለይ ጸገም የብሉ። ናዓም። እዛ ናይ ልቢ ግን ኣይዋ። ጨሪስካ ግደፋ። ሕጂ ንምንታይ ድዮም ናዓም። ተወከልቱ ዓለላህ ክትብል እዚኣ ተወኩል ዝኾነ መኽሉቅ ኣይበሃልን እዩ። ኣይበሃልን እዩ። ንምንታይ ወላ እታ ለፍዝ ናታ፣ ወላ እታ ለፍዝ ቃል፣ ናታ። እወ። ንምንታይ ናይ ቀልቢ ናዓም። ድፈትዋ ተወኩል እዕቲማድ ናብ ረቢ ስለ ዝኾነት፣ ናዓም። ናብ ዝኾነ ክትውከል ረቢ ይፈትዋ እዩ። ያ ሰላም። ከዛሊክ እዛ ረጃእ ከኣ ከምኣ ብዙሕ ክትገብር። ተስፋኻ ኩሉ ይንኣስ ይዕበሲ፣ ኣይዋ። ካብ ረቢ ጥራይ ንእሽተይ ናብ ዝኾነ መኽሉቅ ተስፋ ክትገብር ኣይፈትውን እዩ። ኣይዋ። እዚ እኮ እዩ ተስፋዬ፣ እዚ ውላደይ እኮ እዩ ተስፋዬ፣ እዛ ድኳነይ እኮ እያ ተስፋዬ፣ እዚኣ ገለ። ብልዓክስ ሓንሳብ ሓንሳብ እቲ ቀንዲ ተስፋ ትገብሮ ረቢ ብኡ የርእየካ። ንሱ በላእ ኾነካ እምበሪ። ንሱ እቲ ሕማም ዘምጻልካ። ናዓም። ወላ እቲ እንታይ እዩ ዝበሃል፣ ደቅጥ እዩ፣ ሽኮር ድዩ፣ ፓራላይዝ ብሰንኩ ትኸውን። ኣይዋ። እቲ ተስፋ ይትብሎ ነበርካ። ኣይዋ። ላኑ ረቢ ይፈትውን እዩ፣ እዚ ተስፋ ናይ ረቢ እዩ። ኣይዋ፣ ኩሉ እዚ ናይ ረቢ ልቢ ተስፋ ስኒ ናብ ረቢ ጥራሕ ክኸይድ ናብ ኣለዎ። ረቢ ጥራይ ክኸይድ ያ ሰላም። ኣለዎ። ኣይዋ። ኢሎም። ምኽንያቱ ልክዕ ከም ተወኩል እያ። ተወኩል ናዓም። እንድኾነ ኣይትህብን ኢኻ። ናዓም። ናብ ረቢ ክትጽጋዕ ኣለካ፣ ወላ ናብ ነፍስኻ። ረሱል ሰለላሁ ዐለይሂ ወሰለም፣ ወላ ተክልኒ ኢላ ነፍሲ ጥርፈት ዓይን። ጥርፈት ዓይን። ሰንቋሕ ከማን ኣይዋ። ተወኩል ናባይ፣ ናብ ዓቕለይ፣ ናብ ነብሰይ፣ ናብ ክእለተይ፣ ወላ ኣብ ዝኾነ መኽሉቅ ኣይትግበር። ኢዘን ይትረፍ ሰው ናብ ሰብ፣ ናብ ውላድ፣ ናብ ክስታይ ስኒ፣ ወላ ናብ ነፍስኻ እውን ተስፋ ኣይትግበረላ። ተስፋ ኣይትግበር። ኣይዋ። ኩሉ ካብ ረቢ ክትግበር። ላ ሓውላ ወላ ቁወተ ኢላ ኣይዋ። ቢላህ። ረቢ ስለ ዝፈትዎ ናይ ተስፋ ነገር ናዓም። ኩሉ ንኣስ ዓቢ ንእሽቶ ወላ ትኹን። ተስፋ ካብኡ ጥራይ ክትፈቱ ጎይታ። ያ ሰላም። ናይ ቀልቢ። ናዓም። ሕጂ ኢሎም ገለ ሰባት ወላ ሓንሳብ ሓንሳብ፣ ናባኻ ተስፋ ኣለኒ እዚኣ ክትውድኣለይ፣ ተስፋ ኣለኒ እዚኣ ክተብጽሓለይ፣ ሓታ እዚኣ ከማን ኣይፈተውዋን። ኣይዋ። ላኑ እታ ተስፋ ትብልሲ ኣይዋ። መራ እዩ ረቢ ናይ ቀልቢ ስለ ዝተተሓሓዘት። ኣይዋ። عمل القلب ኢሎምኻ لا يصرف ولا مثقال ذرة። ናብ ረቢ ጥራሕ ትውላ ኣለዎ። ኣይዋ፣ ናይ ረቢ ዝፈትዎ ነገራት ኣሎ፣ ስራሕ ናይ ቀልቢ ኣሳስ። ኣይዋ። ወላ ንእሽተ ነገር ዘይረአ ነገር እውን ናብ መክሉቅ ክተብሎ የብልካን። ኣይዋ። ክትስርፎ የብልካን። ሕጂ ወላ ገሊኦም ማሻኣላህ ክጽሕፉ ከለዉ ጽቡቕ ክትህሉ ተስፋና ኣብ ረቢ ዓብይ ይብሉኻ። እዚኣ እታ ዝበለጸ ተስፋና ኻላስ። ኣይዋ፣ ናም። ጽቡቕ ክትህሉ ተስፋና ናብ እገለ እዩ ደይ ምባል። እታ ተስፋ፣ እታ ረጃእ ትበሃል ስዲ ግደፋ ናይ ረቢ ጥራሕ ግበራ። በስ፣ እዚኣ ዝበለጸ እዚኣ ሕጂ ማሻኣላህ። ረቂቕ ነገር እያ። ኣይዋ። ሰብ ከብላ ዘለዎ። ናም። ኣስለን ድሕር ሓደ ኺላፍ ኣሎ። ናም። ኢሎም ኻቲኣ ቁሩብ ሕርኽርኽ ዝብለካ ትኾነ፣ ግደፍ። ናብታ ሕርኽርኽ ዘይብልካ ጽሬት ኢኻ ትኸይድ። ያ ሰላም። ካብ ሎሚ ረጃእ ዘለዋ ነገር ናብ መክሉቅ ኣይትስፈውን እየ። ኣይትስፈውን እየ። ኣይዋ። ተስፋይ ኩሉ ናይ ረቢ። ናይ ረቢ ረቢ ጥራሕ። እዚ እዩ ዝፈቱ። ኣይዋ። ኩላማ ሙሉእ ተስፋኻ ናብ ረቢ ኮይኑ፣ ናም። ረቢ ኻይብ ኣይሰደካን እዩ፣ ኣብ ኣዱንያ ናብ ኣኼራ። ያ ሰላም። ሕጂ እምበኣረይ ወላ እታ ቃላታ ለፍዛ ኩላ ስኒ፣ ኻላስ ተስፋና ንብሎ ረቢ ጥራሕ እዩ። መን፣ እንተ ደኣ ናብ ሓደ ነገር እንተ ደኣ ተጸጊዑ ሓደ ሰብ ኮኒ፣ ብኡ ኽዝላን ብኡ ዝመጾ። ይመጾ እዩ ማለት እዩ። ሙሉእ ብሙሉእ ኣብኡ እንተ ደኣ ጌርካዮ፣ ብኣ ድማኒ ጸገም ትኾነካ። ሙምኪን ኻላስ እዛ ገዛ እዚኣ ተወዲኣ እንድያ ደላ፣ ኻላስ ተስፋይ ኢልካ ናብኣ ተብል፣ ሙምኪን መሰረታ እንዳተበላሸወ ገለ እንዳበለት፣ ያዕኒ መሊሳ ኣብ ደይነበረካ ክስታይ ተእትወካ ማለት እዩ። ማለት ሕጂ ኣብ ህይወትና ረቢ ስብሓነ ወተዓላ ክንደይ ነገር እዩ ዘርእየና። ናም። ሕጂ መሰለን ሓንሳብ ሓንሳብ ገለ ንበሎ ንሓንቲ ኦም ይሰግዱላ፣ ዱዓ ገብሩላ። የርእዮም እዩ ጎይታ። እታ ኦም ገለ ትኸውን፣ ትጭደድ ዶ፣ መሊሶም ገለ ገብሩዋ ዶ፣ ገለ መለ፣ ወይ ከዓ እምኒ ነበረ ይስበር ዶ፣ ከም ብሓድሽ ጠቃቂዖም ከዓ ይልሕምዎ ዶ። ሕጂ ረቢ እንታይ እዩ ደርእዮም ዘሎ? ወይ ከልቢ መጺኡ ይሸነሉ ዶ፣ ገለ መጺኡ። ኣልሙሂም ብዙሕ ነገር እንዳረኣዩ። እዚኣ ተቐድስዋ፣ ተኽብርዋ ደለኹም ሲ ሓንቲ ከም ንፋስን ዘይብላ ማይን ከማን ኣይትከላኸልን ንነፍሳ። ነብስኻ። እዋ። ሕጂ እዚ ኩሉ ናብ ዓቕልኻ ትምለስ ረቢ ሓንሳብ ይርእየካ እዩ፣ ገለ ኣይዋ። ይርእየካ እዩ። ኣይዋ። ሕጂ ላኪን መመሊስካ ክትዕመት ደሊኻ፣ ላ፣ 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 ሓን፣ ሕጂ ከምዚ ወላ ሰይድና ኢብራሂም ዝበሎ። ኣይዋ። ንኩሎም፣ ሕምሽሽ ሰባቢርዎም። ኣቢልዎም፣ ሰባቢርዎም። ሓደ ዓቢ ነይሩ፣ ካብቲ ሓደ ሰነም፣ እዎ፣ እቲ ዝዓበየ፣ ነቲ ማርሞ ሓደ። ማርሞ ሓደ፣ እቲ እዎ። ዝዓበየ ናቶም። ናም። ዓቢ ዝነበረ፣ ታፋስ ኣብ ልዕሊ እዩ ገይርዋ። ሰባቢሩ፣ ታፋስ ግን ኣብቲ ማርሞ ዓቢ ገይርዋ። ሓደ ገዲፉ፣ ንኩሎም ሕራይ። ሰባቢርዎ። ዳሕራይ ምስ ሓተትዎ፣ "من فعل هذا؟" هذا كبيرهم። እዚ ንዓይ ዓቢ፣ ተሓቱኒ እወ፣ ደኣ፣ እዚ ፋስ እንድያ ዘይተሓትዎ ንዑ። እወ። ፈጠብዓ ናብ ዓቕሎም ተመሊሶም። እሶም ደኣ ዛረቡ ድዮም? እምባ፣ ጠይብ፣ ደይዛረቡ ደኣ ከመይ ጌርኩም ነብሶም ክከላኸሉ ዘይክእሉ ሲ፣ ከመይ ጌርኩም ንፋስ ከምጽልኩም? ርዝቂ ውላድ ክቡኹም፣ ካብ ሕማቅ ከድሕኑኹም፣ ንዑም ትሓቱ ዘለኹም እዚኦም እንድዮም፣ ነብሶም ክከላኸሉ ይክእሉን? ሕጂ ብልቦም ተመሊሶም ነይሮም። ናም። ላኪን ኩሉ ግዜ እንታይ እዩ? ሓንሳብ ሓንሳብ ናይ ኣቦታትና ናይ ገለ ምሻሎ ሆ ሆ ሆ ሆ ትብል፣ ኣብኡ ከለኻ ላ ላ፣ ንሱ እዩ ተጋግዩ፣ ንሕና ጽቡቕ ኣለና፣ ገለ መለ ኢሎም ኣጠፊኦም ማታ ዘረባ። ኣይዋ። ናብ ልቦም ምስ ተመለሱ። ኣይዋ። ሕጂ ሓንሳብ ሓንሳብ ናብ ልብኻ ደምልስ ነገር፣ ኣይዋ። ብዙሕ ነገር ፈጣሪ የርእየና እዩ። ኣይዋ። ጎይታ የርእየና እዩ። ናም። ብዙሕ ነገር። ሓንቲ ነገር መክሉቅ ሓንቲ ከም ዘይብሉ፣ ንርእሱ ይመውት፣ ንርእሱ ጠፍእ፣ ንርእሱ ነብሱ ክከላኸል ኣይክእልን፣ ነብሱ ተሓሚሙ። ሓደ ጥራይ ኩሉ ዝውንኖ ጎይታ ምዃኑ የርእየና እዩ። ኣይዋ። ላኪን ሓንሳብ ባዕልኻ ክትዕመት፣ ክትዕመት ትደሊ፣ ኻላስ ይምሰለልካ ዳሕራይ። ኣይዋ። ይምሰለልካ። ኣይዋ። ኻላስ፣ እስኻ ኸይድካ ክሓርደልኩም እየ፣ 1000 ዝእግራ፣ እንታይ፣ 1000 ዝጨጉራ፣ ናም። ወርባዕተ ዝእግራ፣ ገለ መለ ገለ ትብል፣ ተብዝሕ፣ ተብዝሕ፣ ኻላስ ይምሰለልካ። ኣይዋ። ካብኡ ሓንቲ መዓልቲ ተኾይናትልካ፣ ኻላስ እታ ልብኻ ዕልቕ ኣይዋ። ናብኡ። እዚ ተስፋ ኸኣ ክንደይ ኣብ ህይወትና ይርእየና። ሕጂ ምሳኻ ደዓበየ፣ እንታይ እሞ፣ ጁባይን ጁባኻን ሓደ እዩ ትብሎ፣ ዝኾነ ክትገብር፣ እቲ ሕውነት ናትካ እንዳማዕበለ፣ ብኹሉ ሲ፣ ብስድራኻ ዲኻ፣ ብሕውነት፣ ብዓርክኻ ዲኻ፣ ብኹሉ ሓታ። ሰበይትኻን ሰበይቱን መሓዙት ኮይነን፣ ደቅኻን ደቁን ሓደ ገዛ፣ ሓንቲ ብሓንሳብ ክንቅመጥ፣ ብሓንሳብ ገዛ ክንገዝእ፣ ዝኾነ ነገር ትገብራ ነበርካ፣ ደይትግምቶ ተስፋኻ፣ ንኣኑ ሙሉእ ተስፋ ስለ ዝገበርካ እዩ። ኣይዋ፣ እታ ልቢ ሕጂ ክንዲ ናብ ረቢ ጥራሕ ዝነበረት፣ እወ። ናብ መክሉቅ ጌርካ። ናብ መክሉቅ ኮይና። ኣይዋ። በል፣ ካብኣ ትመጻካ፣ ትዓቢ፣ ትረኣይ ኣይትፈልጥ። ኣይዋ። እምባ፣ ካብ ጸላኢኻ ደይመጽእ እኮ ይመጽእኒ። ኢልካ። ትጉህ። እወ። ጓሂኻ መሊሱ ይገድድ። ይበዝሕ። ኣይዋ። ንምንታይ? የርእየና ኣሎ ሕጂ። ኣይዋ። ኻላስ፣ ሕጂ ምሽ ሓንሳብ ተሃሪምካ፣ ኻላስ ለብም። ሓንሳብ መጺኣትካ ዓባይ ዝኾነት ኣብ ርእስኻ ጣዕ ኣቢላ ሃሪማትካ። ለብም። መሊስካ ኸኣ ንዑ ርስዕ ኣቢልካ ኸኣ ካልእ ቀይርካ ኣለኻ። ከምዛ لا يلدغ المؤمن من جحر مرتين። مرتين። ሓንሳብ ድሕር ተቢልካ መፍሩድ ትንባህ። ኣይዋ። ያኒ ሓደ ትበራበር። ትበራበር። ሓደ ሰብ ሕጂ ተተዓንቂፉ ሲ ወዲቑ፣ ሕማቕ ኣዋድቓ ወዲቑ ነይሩ። ጸዲፉ ወረክ ነይሩ። ኣብቲ ዒላ ወረክ ኣትዩ ነይሩ። ገለ ኮይኑ፣ ሕጂስ ኸላስ፣ ሕጂስ ክዕረ ኢሉ ክዕረ ኣለዎ ኣካይድኡ። ቅድሚቱ እንዳረኣየ እንዳተጠንቀቐ ክኸይድ ኣለዎ። መሊሱ ላኪን ሙምኪን ክጋገ የብሉን። ካብ ክእረም ኣለዎ። ሕጂ መሊስካ ኸዓ ካልእ ሰብ ትቕይር፣ እቲ ግርህነት ናትካ ኸዓ ካብቲ ናይ ቅድም ዝለዓል ተስፋ። ትህረም መሊስካ። ካብኡ ክንደይ ሰብ ዘንጸርጽር ኣሎ። ኣነ ሰብ ኣይኣምንን እየ። ላላ። መን ኢሉካ ካብ መጀመርያ ሲ ተስፋኻ ብምሉኡ ሙሉእ ኣይበሃልን እዩ። እዚ ሕጂ እንታይ እዩ? ማህማ ካን ዕርክነት ጌርካ፣ ሕውነት ጌርካ፣ ፍቕሪ ኸይድ ኖርማል እዩ። ከም ሰብ መጠን ምግርጫው ኣሎ። ሓንሳብ ኣብቲ ትደልዮ ነገር፣ ኣብቲ ሓንሳብ ኣይጥዕመንን ክብለካ ክእል። ወይ ፈሪሁ፣ "ኣስ ንዓይ ግደፈኒ" ይብለካ። እምባ፣ ኣነ ከምዚ እንዳገበርኩሉ፣ እዚ ኩሉ ይኾነኒ ትብሎ ነበርካ ተስፋኻ፣ ኣብታ ግዜ ረቢ ከርእየና፣ ክምህረና ደልዩ። እዚ ማህረምቲ ክንጸልኦ የብልናን። እዚኣ ጽፍዒ፣ እዚኣ መበራበሪ ንዓና እዩ። ንምንታይ? ኩሉ ተስፋና ናብ ረቢ ምእንታን ክኸውን። ናም፣ ናም። ሕጂ እዛ ትብላ ዘለኻ ረቃቕ ጉዳያ። ሕጂ እንታይ እዩ ረብል ዓለሚን ኻልስ ንዕኡ ጥራሕ ዝደልዮ ኣሎ። ወላ ምስጋና እኮ መን ላ የሽኩሩ ናስ ላ የሽኩሩ ላህ። ንሰባት ደየመስግን እንተኾይኑስ ንረቢ እውን ኣየመስግንን እዩ። ላኪን ሓታ ምስጋና ልባዊ ድኾነ ወይ ኻልሰ ሽኩር ኢልካ ንመኽሉቕ፣ እቲ ፍጹም ድኾነ ምስጋና፣ ተወዳዳሪ ደይብሉ ምስጋና ንዓኻ እየ ደመስግነካ ክትብል የብልካን። ሕጂ ርኢኻ እዚኣ ጥንቃቐ እያ ትደሊ። ሓታ ዑለማ ተንቢህ ይገብርሉ፣ ኻሊሰ ሽኩር ላ፣ ያዕኒ የመስግነካ እየ ኢልካ ነቲ ሰብ በቲ ዝገበሮ ከተመስግን ጽቡቕ እዩ። ላኪን ኻልስ ናይ መጨረሻ መወዳእታ ዘይብሉ ተመስግኖ ንመን እዩ? ንረቢ ስብሓን ወተዓላ። ከምኣ ድማ ነዛ ተስፋና ድማ ብምሉኡ ድማ ናብ ረቢ። ወሊዛሊክ ረቡና ዓዘ ወጀል ኢሉና እንድዩ፣ ደምዲሙልና፣ ፈመን ካነ የርጁ ሊቃአ ረቢህ። እምበኣር እታ ተስፋ ስኒ ረጃ ናይ ኣዱንያ ይኹን ወላ ናይ ኣኼራ ኣብ ረቢ ጥራሕ ኢኻ ከተዛዝው ዘለካ ማለት እዩ። ሕጂ እንታይ ድዩ መሲልካ? ሕጂ ዓመተን፣ እስኻ ውላድ ረኺበ ኢልካ ኣይኮነን 100 ካብ 100 ብውላድካ ሕጉስ ክትከውን። መራ ወይ ሰበይቲ እያ መራ ሕጉስ ትገብረን ወይ ኖርማል እዩ። ረቢ የስልሓዮም ኢልካ ኢኻ ዱዓ ትገብር። ረቢ ህድዮም፣ ቁረተ ዓይኑን ግበረለይ፣ ምሽ ከምኡ ኢልና? ረበና ሀብ ለና ሚን ኣዝዋጅና ወذርያትና ቁረተ ወጅዓልና ሊልሙተቂና ኢማማ። ረቢ ከምኡ ኢኻ ትብል ትሓትት። ላኑ ተስፋኻ ካብ ረቢ ስለ ዝኾነ እዚኦም ቁድራ የብሎም። ፍጡራት እዮም፣ ክእለት የብሎም ንርእሶም። ከምዚ ኢልካ ኢኻ ዱዓ ትገብር። ኣማ ተስፋይ ደቀይ፣ ተስፋይ ሓወይ፣ ተስፋይ ጎረቤት፣ ተስፋይ ዓርከይ ገለ ትብል ነርካ፣ እቲ ተስፋኻ ኣብ መጨረሻ ካብቲ ተስፋ ምስ ኣቑረጹኻ ጨሪሽካ ተስፋ ትቖርጽ። ሰብ ዝበሃል የለን፣ ጥዑይ ሰብ የለን። ካብኡ ኻላስ፣ ሓንሳብ ሓንሳብ ኣሎ፣ ካብ ሰብ ዝርሕቕ ሰብ ኣሎ። በይኑ። ሓታ በረኻ ዝነብር ብሰንኪ ሰብ ጸሊኡ። ንምንታይ? ላ፣ እዚ ኖርማል ጌጋ እዩ እዚ። ንሕና እዚ ረቢ ደርእየና ዘሎ ንምንታይ ናብ ረብና? ሕጂ ሰብ፣ ሓደ ሰብ ናብ ፉላን ተወኪለ። ኩሉ ግዜ ትወድቕ። ክትጽጋሕ የብልካን። ተወኩል ናብ ረቢ እዩ። ረቢ ዝፈትዎ ነገራት ኣሎ፣ ከም ዝበልካዮ ዒባዳ ናብ ድኾነ መኽሉቕ ወላ ንእሽተይ ትዕበ ክነብል የብልናን። ላኪን ማህማ ካን ትተሓጋገዝ ኢኻ። ሓንሳብ፣ ከም ሰብ መጠን፣ ይደክም፣ ኣይክእልን፣ ወይ ከዓ ኣብታ ግዜ እቲኣ ኣይጠቐመካን። እዚ ኖርማል። ካብ መጀመርያስ ተኣሽሙ ክትገብር ኣለካ። ተወቁዓት ክትገብር ኣለካ። ተወቁዕ እንታይ እዩ ትበሃል ብትግርኛ? እወ፣ የጋጥም ይኸውን፣ ከምዚ ይርከብ ይኸውን። እወ፣ ይርከብ እዩ። ከምዚ ሲ፣ ያዕኒ ኖርማል እዩ። ኣሎ፣ ኣብ ዓለም ዘሎ እዩ ኩሉ ግዜ። ማራ ኣይኮንካን 100 ካብ 100 ልብኻ ገለ መለት ክኸውን። ሕጂ ስብሓንላህ፣ እዚ ድሕር ኮይኑ ረቢ ስብሓነ ወተዓላ ውፋቕ በካ እዩ። ውፋቕ በካ እዩ። ላኪን ንስኻ ኩሉ ግዜ ድሕር 100 ካብ 100 ትጽግዖም፣ 100 ካብ 100 ልብኻ ትህቦም፣ 100 ካብ 100 ዳሕራይ ገለ ምስ ኮንካ መሊስካ፣ እዚታት እዚ ረቢ ወላ ኣብ ህይወትካ እኮ፣ ወላ ኣብ ስራሕ ከማን፣ ሕጂ ሓንቲ ስራሕ ምስ ረኸበ ሓደ ሰብ ስራሕ ረኺብዋ እዚኣ ኣሎ፣ ኻላስ ሙሉእ ብሙሉእ ኣብዚኣ ስለ ዝኣተኹ፣ ብዛ ቦታ እዚኣ ኩሉ ነገር ክዕረ ይብል። ብኣቓሉ ይኮነን ዝዛረቦ ዘሎ። እታ ተስፋ ስኒ ኣብ ረቢ ጥራሕ ክትከውን ዝግባኣ፣ እሱ ግን ብሙሉእ እንታይ ይብል? ሕጂ ቀሲነ እየ። በቃ እንኳዕ ደኣ ኣብዚኣ በጻሕኩ፣ ምስ ነፍሱ እዩ ዘብል ዘሎ። ኣብኣ ጥራሕ ናይ ረቢ ረሲዑ፣ ናብኣ ጥራሕ እንድሕር ደኣ ተስፋ ገይሩ፣ ምክን ጽባሒታ ድማ ካብኣ ድማ ይኸይድ። ሕጂ እንታይ እዩ? ሕጂ ኣብ ካሊእ ክበጽሕ እዩ ማለት እዩ። ፍዕለን እዚ ደጋጥም እንዲ ብዙሕ ኣብ ዓይንና ንሪኦም ሰባት። ሕጂ ተስፍኡ እዚኣ ስራሕ ምዛ ዝበልካያ ክንደይ ኣለዉ ሕጂ ጽቡቕ ስራሕ ነይርዎም። ካብዛ ስራሕ እዚ ኩሉ ተስፍኡ ኣብኣ እዩ። ኸላስ፣ ካብዛ ስራሕ ሲ፣ ያዕኒ እንታይ እሞ ክብለካ፣ እዚኣ ትኾነኒ፣ እዚኣ ንህይወተይ ብዘይ በኣሲ ክነብር ኣይክእልን፣ ተስፍኡ ኣብኣ ኩላ። ያ ክንደይ ሰብ ኣለዉ ካብ ስራሕ ምስ ወፁ፣ ኣብ ወርሒ ክልተ ወርሒ ሽኮር፣ ደቕጥ፣ ገለ መለታት፣ ጀልጣ ዝመጾ፣ ትሽለሉ፣ ፓራላይዝ ዝኾኑ። ተስፋ ቆሪጹ፣ ኻላስ። ኻላስ መራ፣ ተስፋ ያኒ፣ እቲ ኣብቲኣ ኣይዋ፣ ነይራ ማለት። 100 ካብ 100 ተስፍኡ ነይራ። ላላ ጌጋ እዩ ላኪን። ሹፍ ኣብ ድሕማም በጺሑ። ላኪን ኖርማል ተትኸውን፣ እዚኣ ሰበብ ጥራሕ ክብል ሰበብ ጥራይ፣ እዚኣ ኸይዳ ካልእ ረቢ ካፍተለይ። እዚ ኸይዱ ካልእ ረቢ ስኽረለይ፣ ክኸይሩ። ሓንሳብ ሓንሳብ ምምክን ካብኡ ድጥዒ ረቢ ክበኒ እዩ። ከምኡ ክትብል ኣለካ። ተስፋኻ ካብ ረቢ ክኸውን ኣለዎ። ከምኡ ተኾይኑ ክንድዚ ኣይተህሰይን ኢኻ። ኣይትሓምም። ኣይትጽለል። ኣይትሓዝን። ወላ ደቂ ሽኮር ወላ ከማን ፓራላይዝ ኣይትኸውን። ኖርማል። ኣልሓምዱሊላህ፣ ኣብ ኣዱንያ ከም ዘለኻ ትኸይድ፣ ሰብ ትፈትዎ ነበርካ ሞት፣ ዝኣምኖ ነበርካ ገለ ኸውን፣ ይሓምም፣ ይገይሽ፣ ካብ ስራሕ ትወፅእ። ኖርማል ኣዱንያ። እቲ ረቢ ዝቐሰመልካ ጥራይ ተስፋኻ ካብ ረቢ ክኸውን ኣለዎ። እዚ ሕጂ ኣብ ረቢ ተስፋ ደይብሉ እንተ ደኣ ኮይኑ፣ ኩሉ ናይ ኣዱንያ ትዕበይ ትንኣስ ክብገስ እንከሎ፣ እንተ ደኣ ረቢ ይሂቡኒ፣ ናይ ረቢ ኣልሓምድሊላህ ኢሉ ነታ ተረኺባ ደላ ንዓም ይሕጎስ፣ እዚኣ ኣላትኒ ምባል ጽቡቕ እዩ እንድዩ። ላኪን ሙሉእ ብሙሉእ እዚኣ ሕጂ ንዛረበላ ዘለና ልባዊ ማለት እዩ። ሕጂ ኣብ ስራሕ ይኹን ወላ ኣብ ሓደ ጥሪት ንብረት ጌርካ ኣለኻ፣ እዚኣ ላንድያ ኻላስ ድሕሪ ሕጂ ደኣ ነቓ ይብልን እየ ክትብል የብልካን። እሞ ሕጂ መጺኡ ወሲድዋ ኻላስ ተወዲኣ። ሕጂ እቲ ከም ዝበልካዮ ተወቁዓት ከምዚ እውን ክርከብ ይኽእል እዩ። ረቢ ኣሎ፣ ናብ ረቢ ኢና ንጽጋዕ እንድሕር ደኣ ትብል ኮይንካ ግን፣ ወላ ያዕቁብ ዓለይሂ ሰላም ውላዱ ምስ ጠፍአ ክንደይ ዓመት እዩ። ላኪን እንታይ እዩ ድብል ነይሩ? ተስፋ ነይርዎ ናብ ረቢ። ናብ ረቢ ተስፋ ስለ ዝገበረ ድማኒ መጺዎ ማለት እዩ። ኢዘን ኩሉ ተስፋናስ ኣብ ረቢ ይኸውን። ሕጂ ከምዚ ዝበልካዮ፣ ኢነማ ኣሽኩ በሲ ወሑዝኒ ኢለላህ። ኢለላህ። ያኒ፣ ሓራይ ከኣ እንታይ ኢልዎም ንደቁ? ያኒ፣ እዝሃቡ ፈተሐሰሱ ዩሱፍ ወኣኺ። እንታይ ኢሉ ሽዑ? ኢነሁ ላ የይኣሱ ሚን ረሕመቲላህ ኢላ ቀውሙን። ያኒ፣ ሹፍ፣ ሕጂ ሲ ብልዓክስ እቲ ተስፈው ናብ ረቢ ስለ ዝበለ፣ ኩድ እሞ ኣይፍለጥን ናይ ረቢ ነገር። ምክን ንሱን ሓውን ክርከቡ እዮም፣ ያኒ ክርከብ እዩ ኢሉ ሲ ወላ ተስፋ ኣይቆረጸ። 40 ዓመት እኮ እዩ። 40 ዓመት ተስፋ ኣይቆረጸ። ረቢ ኸኣ ኣኪብዎ። ያ ሰላም። እዚ ይኸውን ዘለዎ። ላኪን ንስኻ ሕጂ ኣብ ኣዱንያ ሲ ሰብ ይኣርግ፣ ይሓምም፣ ይደኪ፣ ይቕየር፣ ይመውት። ሓታ ብዓቢስ ሞት ዝበሃል ኣሎ ዶ? ከመይ ጌርካ ኢኻ ንስኻ ኩሉ ተስፋኻ ናብ መኽሉቕ ተቐምጦ? ወላ ናብ ነፍስኻ፣ ወላ ናብ ንብረትካ። ወላ ናብ ንብረትካ፣ ወላ ናብ ዝኾነ ነገር። ሕጂ ክንደይ ኣለዉ፣ እዛ ድኳን እንድያ ተስፋ ናተይ ዝብሉ ነበሩ። እዚኣ እንድያ ደቂ ኣብዕያት፣ እዚኣ እንድያ ሰቲራትኒ ተስፋ ኩሉ ዝብል ነበረ። ወላሁ ወሳትር፣ ወላሁ ወራዝቕ። ኩሉ ናይ ረቢ። እዚኣ ሰበብ ገይርዋ ከፊቱልካ። በል ብልዓክስ፣ እዛ ድኳን እንድያ እዚኣ ክንደይ ዓመት ገይራ? 40 50 ዓመት፣ ናይ 40 50 ዓመት ደሪባ እንታይ እዩ ዝበሃል? ትኸፍሎ ነገር ኣለካ። ትኸፍሎ ነገር ኣለካ። ተባሂሉ ካሊእ ዕዳ መጸካ። ካሊእ ዕዳ መጸካ። እዚኣስ ኣነስ እዚኣ ከጥርያ መዓልትስ ብኻ ኣይተጠረየትን ድብል ኣሎ እኮ። ኣነ እኮ መርገም ነይራትኒ ዝብል መሊሱ ከዓ ናብታ ሽሙ ዝቕየር ኣሎ። ሕጂ ስኒ ኩሉ ኸይር ይኹን ናይ ኣዱንያ ትረኽቦ ይኹን፣ ኣይ ሸይ ኣብ ውላድካ ይኹን ኣብ ንብረትካ ይኹን ናብኡ ሙሉእ ብሙሉእ ተስፋ ክህሉ የብሉን። እቲ ዝዓበየ ተስፋና ኣብ ረቢ ክኸውን ከም ዘለዎ ማለት እዩ። ብፍላይ ድማ ወዲ ሰብ ኣብዚ ዱንያ እዚ እንዳተጓዓዘ ከሎ ኣብ ተስፋ ዶ ተነበረ ዶ ይሓይሽ ኣብ ናይ ረቢ ማለት እዩ። ተስፋ፣ ተስፋ ረቢ ክፍረለይ፣ ክፍረለይ፣ ወላስ ረቢ ክዕዝበኒ እዩ እንዳበለ ድዩ ክነብር? እዚኣ ድማ ኣገዳሲት ሚዛን እያ። መዓሰ እዩ ፍርሒ ክህልዎ ደለዎ ዝያዳ መዓሰ እዩ ድማ ዑለማእ ዝዘከርዎ ድማ እንሻኣላህ ኣብ ድመጽእ እውን ረቢ ወፍቐና እናበልና ናይ ሎም መዓልቲ ትሕዝቶና እንሻኣላህ ኣብዚኣ ክንዛዝም። ዝኸበርኩም ተኸታተልቲ መደብና እንሻኣላህ ናይ ሎም መዓልቲ ትሕዝቶና ኣብዚ ወዲእና ኣለና። ኣገዳሲ ዝኾነ ድማኒ ኣብ ድመጽእ ክንርኢ ኢና ማለት እዩ። ወኢንሻኣላህ ረቢ ስብሓን ወተዓላ ይወፍቐና እናበልኩ፣ ወኡሰሊ ወኡሰልም على نبينا محمد وعلى آله وصحابته أجمعين. والسلام عليكم ورحمة الله وبركاته.